እዚ ኤሪ 591 እዩ። ኤሪ 591 ንኤርትራ ከባብን ዓለም ናብ ዘገድሱ ዜናን ካልእ ኣገደስቲ ፍጻሜታትን ከምኡውን ባህላውን ማሕበራውን መደባት ዘቕርብ ዩቱብ ቻነል እዩ። ኤሪ 591 በስመ አብ ወወልድ ወመንፈስ ቅዱስ አሐዱ አምላክ። አነ ውእቱ ትንሣኤ ወሕይወት ዘአምን ብየ እመኒ ሞተ የሐዩ። ትንሣኤን ሕይወትን አነ እየ። እቲ ብኣይ ዝኣምንሲ እንተሞተ እኳ ሕይወት ክነብር እዩ። ክቡራንን ክቡራትን ምእመናን ህዝበ ክርስቲያን ኣብ ውሽጢ ሃገርን ወፃእን እትነብሩ ኩልኹም ኤርትራውያን እንቋዕ ናብ በዓለ ትንሣኤ ጎይታናን መድሓኒናን ኢየሱስ ክርስቶስ ብድሓነ ሰላም ኣብፅሓኩም ኣብፅሓና። ቅዱስ ዳዊት ብመንፈሰ ትንቢት ኣብ መዝሙሩ ኣቐዲሙ ትንሣኤ ክርስቶስ ክገልጽ ከሎ ይትነሳእ እግዚኣብሔር ወይ ዘረው ጸሩ ማለት እግዚኣብሔር ይትንስእ ጸላእቱ ከዓ ይብተኑ ይብል። ቅዱስ ዳዊት እዚ ትንቢት እዚ 1000 ዓመት ልደተ ቅድሚ ልደተ ክርስቶስ ዝተናገሮ ኮይኑ ጎይታናን መድሓኒናን ኢየሱስ ክርስቶስ ኣብዛ ዓለም ብስጋ ተገለጺኡ ጸዋት መከራ ተቐቢሉ ምስ በደለኛታት ተቖፂሩ ኣብ መንጎ ክልተ ሸፋቱ ኣብ ቀራንዮ ኣብ ዕፀ መስቀል ተሰቒሉ ነቶም ርሒቕና ዝነበርና ናብኡ ኣቕሪቡ ወገናቱ ምእንቲ ክገብረና በጃ ብዙሓት ሞተ። ነዚ ንክገልጽ ሐዋርያው ቅዱስ ጳውሎስ ሕጂ ግና ኣቱም ቀደም ርሑቓት ዝነበርኩም ንስኻትኩም ብኢየሱስ ክርስቶስ ብደም ክርስቶስ ቀሪብኩም ንሱ ነዞም ክልተ ሓደ ዝገበረ ነቲ ኣብ መንጎ ዝነበረ ከልካሊ መንደቕ እውን ዘፍረሰ ሰላምና እዩ። ንስኻትኩም ነቶም ርሑቓት ዝነበርኩም መጺኡ ሰላም ኣበሰረኩም ይብል። ዝኽረ በዓለ ትንሣኤ ነቲ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ሙስና መቓብር ኣጥፊኡ መቓብር ክፈትለይ መግነዝ ፍትሑለይ ከበለ ብሕቱም መቓብር ተንሲኡ በኹሪ ትንሣኤና ዝኾነሉ ዕለት እዩ። ነቲ ንሕና ብነፍስን ስጋን ኣሲድና ዝነበረ ሞት ባርነት ዲያብሎስ ንዘለኣለም ዝሰዓረሉ ዕለት እዩ። ብሓፈሻ ትንሣኤ ክርስቶስ ድሕነት ሰብ ዝተፈጸመሉ ኣዳም ናፃ ዝወፀሉን ፍጹም ሓጎስ ዝተጎናጸፍናሉን እቲ ንዘለኣለም ዘይነጽፍ ዘለኣለማዊ ፈልፋሊ መንፈሰ ህይወት ሰላም ዝተኣወጀሉ ሲኦል ጥራሓ ተሬፋ ዓው ኢላ ዘእውየትሉ ገነት ዝተኸፍተሉ ገነት መንበሪ ቅዱሳን ዝኾነሉ ጥሜት ነፍሲ ዘብቃዓሉ ዕለት እዩ። እዚ ኩሉ ድሕነት ሰብ ከም ዝተፈጸመ ዘመልክት እዩ። ስለዚ እዩ ከዓ ኣብ ዘመነ ትንሣኤ ነቲ ቅዱስ ያሬድ ኣብ ድጓ መወድስ ንትንሣኤ ኣመልኪቱ ዘተናገሮ ብዜማን ብድጋምን ከም ዝስዕብ እናበልና ካህናትን ህዝብን እንቀባበሎ ዘለና። ክርስቶስ ተንሥአ እሙታን ብዓብዪ ሃይለ ስልጣን ኣሰሮ ለሰይጣን ኣግዓዞ ለኣዳም ሰላም እሚእዜሰ ይኩን ፍስሓ ወሰላም። ብምጥቕላል ክትርጎም ከሎ ካብ ሎሚ ንድሓር ፍጹም ሓጎስ ምእንቲ ክኸውን ክርስቶስ ንሰይጣን ስዒሩ ንኣዳም ነፃ ኣውፂኡ ብዓብዪ ሓይልን ስልጣንን ተንስአ። ቅድስት ቤተ ክርስቲያንና ብማህሌትን መዝሙርን ጸሎትን ዓወት ትንሣኤ ትሰብኽ። ምክንያቱ እቲ ኩሉ ብነቢያት ክንገር ዝጸንሐ ተስፋ ድሕነትና ብትንሣኤ ክርስቶስ እዩ ተረጋጊጹ። ጎይታና ኣብዚ ምድሪ 33 ዓመትን 3 ወርሕን ኣብ ዝጸንሓሉ ግዜታት ዘከናወኖ ግብርታት ምድሓን ዝያዳ ከዓ እቶም ኣብ ዝሓለፈ ሰሙነ ሕማማት ዝተቐበሎም መከራን ስቓይን ኣክሊሎም ትንሣኤ እዩ። ሞት ብዓወት ተዋሕጠ፣ ሲኦል ተበርበረ፣ ዲያብሎስ ተሰዓረ፣ ኣዳም ነፃ ወፀ ዝብሉ ብስራታት ዓወት ናይ ዓለም ዝተኣወጀሉ ብትንሣኤ ክርስቶስ እዩ። ክርስቶስ እንተዘይትንስእ ነይሩ ሕማሙን ሞቱን ትርጉም ኣይመሃለዎን። ስለዚ ሞት ዝተሰዓረሉ ትንሣኤና ዝተበሰረ ብምትንሣእ ክርስቶስ እዩ። ክቡራንን ክቡራትን ህዝቢ እግዚኣብሔር ጎይታና
መድኃኒናን ኢየሱስ ክርስቶስ ኣነ ትንሣኤን ህይወትን እየ እቲ ብኣይ ዝኣምንሲ እንተሞተ እኳ ብህይወት ክነብር እዩ ብዝሃቦ ኣምላካዊ ቃል ብምርዳእ ንኽብሪ ትንሣኤ ክንበቅዕ ኣብዚ ምድሪ ብንስሓ ተሓፂብና ንእምነት ብግብሪ ኣሰኒና ብመንፈሳዊ ህይወት ክንመላለስ ይግባአና ነዚ ክቡር በዓል ከነብዕል ከለና እንታይ ክንበልዕ ክንሰትን ክንክደንን ካብ ዝብል ካብ ስጋዊ ድልየት ነፃ ኮይና ንሓድሕድና ብፍቕርን ለውሃትን ፀኒዕና በረኸት ስጋን በረኸት ነፍስን እንረኽበሉ ክኸውን ይግባእ በዓለ ትንሣኤ ብኸመይ ከነብዕሎ ይግባእ ኣብ ቅድስት ቤተ ክርስቲያን ዝፍፀም ስርዓት ሰማያዊ ክብርን ዘለዓለማዊ በረኸትን ዘብህብ ምዃኑ ክንሳተፎ ግቡእና እዩ በዓለ ትንሣኤ ካብ መግዛእቲ ዲያብሎስ ነፃ ዘውፃእናን ዘለዓለማዊ ህይወት ዝህበናን ስለ ዝኾነ ኩሉ ሳዕ ንዝግበረልና ክነመስግን ካብ ኩሉ ባርነት ሓጢኣት ነፃ ወፂና ብሓጎስን ፍስሓን ስዱስተ ቃላተ ወንጀል ማለት ንዝሓመሙ ብጸሎትና እግዚአብሔር ምሕረት የወርደልኩም ንዝተኣስሩ እግዚአብሔር የፍታሐኩም እናበልና ነቶም ዘይብሎም ነዳያን ድማ ዓቕምና ብዝፈቅዶ እናተሓጋገዝና ብሓባር ከነሕልፎ ከለና እዩ ብሓቂ ትንሣኤ ትርጉም ዝህልዎ ከምኡውን ካብዚ ሎሚ ዓለም ብዝተፈላለዩ ነገራት እትናወፀሉ ዘላ ኩነታት ልዑል እግዚአብሔር ብምሕረቱ ሓልዩ ንሃገርና ኤርትራ ክልልቲ ብግርማ ብመንፈስ ቅዱስ ድማ ሕፅርቲ ክገብረልና ንዓለምና ድማ ሰላምን ርግኣትን ምሕረትን ፍቅርን ኣውሪዱ በዓልና ናይ በረኸትን ሓጎስን ክኾነልና ቅዱስ ፈቃዱ ይኹነልና ክርስቶስ ተንሥአ እሙታን ብዓብይ ሃይሎ ስልጣን ኣሰሮ ለሰይጣን ኣግዓዞ ለኣዳም ሰላም እምይእዜሰ ይኩን ፍስሓ ወሰላም ክቡራን ህዝቢ እግዚአብሔር ኣብ ውሽጢ ዓዲ ዘለናን ኣብ ደገ ዘለናን ኣብ በረኻታት ሓሎ ዘለናን እግዚአብሔር ኣምላኽ ዝገብረልና ዘሎ ከነመስግኖ ይግባእ ሎሚ ዘይመስገናዮ መዓስ ከነመስግኖ ካብ ኩሉ ዓለም ዝሓሽና ንሕና ተረኺብና ስለ ዘለና እቲ እግዚአብሔር ኣምላኽ ዝገበረልና ብልቢ ገርና ከነመስግኖ ይግባእ ስለዚ ነቶም ኣብ ሽግር ዘሎ ዓለም ድማኒ ብሓቂ ነገር ምሕረቱን ቸርነቱን ሰላም ከውርደሎም እግዚአብሔር ኣምላኽ ቅዱስ ፈቃዱ ይኹን በዓልና ናይ ሓጎስን ናይ ደስታን ይግበረልና እግዚአብሔር በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን እዚ ኤሪ 591 እዩ ኤሪ 591 ንኤርትራ ከባብን ዓለምን ኣብ ዘገድሱ ዜናን ካልእ ኣገደስቲ ፍጻሜታትን ከምኡውን ባህላውን ማሕበራውን መደባት ዘቕርብ ዩቱብ ቻነል እዩ ኤሪ 591